ሰላም ከመይ ቀኒኻትኩምን ቀኒኻትክንን ኩብራንን ተኸታተልቲ ዛመደብ ዝሓለፈ ግዜ ንጥንታውያን ከተማታትናን ወደባትናን ቆሓይቶ ኣድሊስን ተኾንዳዕን ቁንጭል ኣቢሉ ዝድህስስ ትሕዝቶ ዝተፈላለየ ምንጭታት ተጠቒመ ኣቕሪበልኩም ነይረ ዝምልከቶም ሰሙያውን ተወኪሰ ነይረ ንሎሚ እውን ኣብዚ ዓንኬል ከተኩረ መሪፀ ከመይሲ ብዙሓት ካባና ናይ ወጻእተኛታት ታሪኽ እናፈለጥና ናትና ግን ዝውሕደና ስለ ዘሎ ስለዚ ንሎሚ ንታሪኻውያን ቅርስታትና ዝኾና ናይ ቀደም ፍሉጣት ከተማታት ወይ ቦታታት ሃገርና ዝነበራ ከም ከስከሰ መጠራ ኣዳል ዝኣመሰላ ጥንታዊ ዛንተአን ሓሰስ መሰስ ክንብሎ ጽቡቕ ኮይኑ ስማዓኒ ብኸስከሰዶ ሓደ ኽብል በሉ ንኺድ ከስከሰ ካብ ኣስመራ ንወገን ደቡብ ብልክዕ ኣብ ኣስታት 128 ኪሎ ሜትር ካብ ቀንዲ ጸሊም ጽርግያ ዓዲ ቀይሕ ሰናዕፈ ድማ 400 ሜትሮ ቢላ ተደኪና ዝነበረት ጥንታዊት ቦታ እያ እዛ ጥንታዊት ሰፈር እዚኣ ብዝተፈላለየ ኩርናዓት ብጎቦታት እምባታትን ኩጀታትን ዝተኸበት ጎልጎል ዘለዋ ከባቢ እያ ከስከሰ ካብቲ ኾንዳዕ ዝተፈልየት እያ ክበሃል ዝከኣል እኳ እንተዘይኮነ ፍሉይነታ ንምርግጋጽ ግን ርእሱ ዝኸኣለ ዓሚቕ ስነ ፍልጠታዊ መጽናዕቲ ምክያድ ከድሊ እዩ ከስከሰ ዘላቶ ቦታ ገና ዳህሳሳዊ መጽናዕቲ ይኹን ኩዕታ ኣይተኻየድሉን ዘሎ ብዙሕ ቅርሲ ግን ኣብ ከርሲ መሬታ ተደቢኑ ክህሉ ከም ዝኽእል ይጥርጠር እዩ ከስከሰ በቲ ንቕድመ እምነታት ክርስትናን ምስልምናን ዝገልጽ ዝተረኽበ ባህላዊ ቁሕታ ዝተፈልየትን ዝበለጸትን ከኣ ይገብራ እዩ ኣብ ሓደ ካብ ከባቢያን ጡጡሕ ባይታን ናይ ሓደ 9 ሜትሮን ፈረቓን ንውሓት ዘሎ ንጽል ዝተጸርበን ዝወቀበን እምኒ ማለት ሞኖሊት ኣብ ባይታ ወዲቑ ይርከብ ምስኡ እውን ቁሩብ ስብርባር ናይ ጥንቲ ሓወልትታት ናይ መቓብራት ከምኡውን ክልተ ዝተወቕረ ጽሑፋት ዘለዎ ሓወልትታት ጥንታዊ መቓብራት ኣሎ እዛ ጥንታዊት ቦታ እዚኣ እንታይ ዓይነት ህይወት ነይርዋ ንምፍላጥ ጽዑቕ ምርመራ ዘድልያ እኳ እንተኾነ ኣብዚ እዋን እዚ ግን ህልዋት ሓረስቶት ናይቲ ከባቢ ኣብ ልዕሊኣን ኣብ ጥቓኣን ብልምዳዊ ኣገባብ ሕርሻዊ ንጥፈታት እናካየዱ ህይወቶም ይመርሑ እዮም እዞም ሓረስቶት ሰኣን ኣፍልጦ ገለ ካብ ቅርስታታ ከበላሽውን ክዕንውን ስለ ዝኽእሉ ግን ኩሉ ግዜ ስክፍታታት ናይ ሰሞይ ኣሎ ብዛዕባ ከስከሰ ብዙሕ ክዝረብ ዝከኣል ኣብቲ ከባቢ ሰፊሕ መጽናዕትን ስነ ፍልጠታዊ ናይ ስነ ጥንቲ ኩዕታን ምስ ዝካየድ ምዃኑ ብምሕባር እንተ ስነ ጥንታዊ ቅርሳን ኣገዳስነታን ግን ሓንቲ ካብተን ቀዳሞት ቅርስታት ሃገርና ምዃና ዘጠራጥር የልቦን ክቡራንን ተኸታተልትና ካብ ከስከሰ ቁሩብ ናብ ከተማ ሰናዕፈ ኣቲና ናብ መጠራ ድኾን ቅጽል መጠራ ካብ ኣስመራ ተበጊስካ ሰናዕፈ ቁሩብ ሓሊፍካ ትርከብ ታሪኻዊት ቦታ እያ ካብ ወገን ሰናዕፈ ንደቡብ ናይ 1-2 ኪሎ ሜትር ውፅእ ምስ በልካ ትርከብ ኮይና ኣብኣ ብኸፊላዊ ኩዕታ ዝተረኽበ ጥንታዊ ቑሑ ገዛን ዝዓነወ ኣባይትን ብዓለም ለኸ ተመራምርቲ ስነ ጥንቲ ኣገዳስነታ ጥርዚ ኣብፅሒዎ ርከብ ኣብ መንጎ እቲ ዝዓነወ ቦታን ሓደ ብዓበይትን ዝተጸርቡን ኣእማን ዝተሰርሐ መትረብ ወይ ካናል ኣሎ እዚ መትረብ እዚ ብውሽጢ ናብ ሓደ ኾረድዮ ዝኸይድ እዩ እዚ ኾረድዮ እዚ ብቐጥታ ናብ ኣኽሱም ዝወስድ መገዲ እዩ ተባሂሉ እውን ብኣፈ ታሪኽ ክንገር ዝጸንሐ እዩ ሓቅነቱ ንምርጋጽ ግን ገና ሰፊሕ ስራሕ መጽናዕትን ኩዕታን ንደቂ ሃገርን ወጻእተኛታትን ክኢላታት ዝጽበ ዘሎ ጉዳይ እዩ ኣብ መጠራ ዝርከቡ ኣሰራት ሰኣን ተገዳስነት ንፀሓይን ንፋስን ተቓሊዖም ምንባሮም ዝፍለጥ እዩ እቲ ቦታ ቅድሚ ኣስታት 60 ዓመታት ኣቢሉ ብሓደ ፈረንሳዊ ተመራማሪ ስነ ጥንቲ ተፋሒሩ ምንባሩ እዩ ዝፍለጥ እዚ ፍራንሲስ ኣንፍሬይ ዝተባህለ ፈረንሳዊ ኣርኪኦሎጂስት ኣብ ግዜ መግዛእቲ ሃፀይ ሃይለ ስላሴ ናይ ኢትዮጵያ ብፍቓድ እቲ ናይ ሽዑ መንግስቲ ሰፊሕ ኩዕታን መጽናዕትን ኣካይዱ ነይሩ ካብዚ ኩዕታ ዝተረኽበ ሓደ ታሪኻዊ ቅርስታትን ኣቑሑ ገዛን ከዓ ኣብ ቤተ መዘክር ኢትዮጵያ ከም ዘለውን ይዝረብ እዩ በቲ ኮይኑ በቲ መጠራ ጥንታዊት ከተማ ምንባራ ዝሕብር ብዙሕ ኣሰራት ኣለዋ ኣብ መጠራ ዝርከብ ሓወልቲ እምነ መቓብር ምስቲ ንኹነታት ቅድመ ክርስትና ዘመልክት ማዕጺዳዊ ዝቕርጹ ምልክት ደማሚርካ ብዓይነቱ ካብቲ ኣብ መላእ ኤርትራ ዝርከብ ቅርስታት ፍልይ ዝበለ ኮይኑ ንረኽቦም ከም ኩላቶም ኣብ ዝኾነ ቦታ ዝርከቡ ሓወልትታት እምነ መቓብራት ድማ
ንምብራቅ ገጹ ዝጥምት ብቋንቋ ግዕዝ ብንጹር ጽሑፍ ዝተወቕሮ ሓደ ዓብዪ ሓወልቲ እውን ኣብቲ ቦታ ይርከብ እዩ። እቲ ኣብቲ ዓቢ ሓወልቲ ተጻሒፉ ዘሎ ከም ዝሕብሮ ትሽዑ ዝነበረ ንጉስ ነቶም ንጸላእቱ ዝሰዓሩን ዝመኮቱን ቀዳሞት ኣቦሓጎታቱ ንመዘከርታ ኢሉ ከም ዝገበሮ ከዓ እቲ ውቁር ናይ ሓወልቲ ጽሑፍ ብንጹር ይነግር። ኤርትራ ብቅርስታት ስነ ጥንቲ ሃብታም እያ ዝበሃል 100% ሓቂ እዩ። ፈሲሱ ዝተርፍ ጥንታዊ ቅርስታት ሓቂፋ ትርከብ። ካብ ምብራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ናይ ኤርትራ ምስ ንድህስስ ኩሉ ከባቢታት ብዝተፈላለየ ቅርስታት ዝመልአ እዩ። እዚ ድማ እዛ ሃገር እዚኣ ካብ ጥንቲ ጀሚራ ሰባት ብብዝሒ ዝነብሩላን ተጠማቲትን ቦታ ምንባራ እዩ ዘነጽር። ናይ መጠራ ዝቐበልና እምበኣር ናብ ኣዳል ዝተባህለት ካልእ ጥንታዊት ቦታ ክንሰግር። ከስከሰን መጠራን ከም ቁሓይቶን ተኾንዳዕን ኣብ ከበሳ ዝርከባ ጥንታውያን ቦታታት ክኾና እንከለዋ ኣዳል ድማ ከም ኣዱሊስ ኣብ ምብራቃዊ መታሕት ብፍሉይነት ድማ ኣብ ውሽጢ እኩባት ደሴታት ዳህላክ እትርከብ ኣብ ስነ ጥንቲ ሃገርና ኣዝያ ኣገዳሲት ቦታ እያ። እዛ ቦታ እዚኣ ካብቲ ዓባይ ደሴት ዳህላክ ማለት ዳህላክ ከቢር ንወገን ሰሜን ናይ ገለ ኪሎ ሜትር ርሒቓ ትርከብ። ብተረርቲ እማን ዝተሃንፃ ኣባይቲ ከምኡውን ስሩዕ ጎደናታት ዘለውዋ እያ። ብዘይካዚ ንመነባብሮ ቅድሚ ሃይማኖት ምስልምና ናይ ዝነበሩ ሰባት ዝገልጽ ትሕዝቶ ሓቂፋላ። ኣብ ኣዳል ክፉት መሳኹቲ ዘለዎም ብኣዝዩ ድሩቕ መንደቕ ዝተሃንፁ ንኣሽቱ ኣባይቲ እውን ኣለዉ። ኣብ ገለ ኩርናዓት ናይቲ ቦታ ከዓ ኣብ ትሕቲ መሬት ዝተነጥቀ ርቡዕ ኩርናዕ መንደቕ እውን ሓደ ካብቲ ተጐሊጩ ዝርአ ቅርሳ እዩ። እቲ ቦታ ብስነ ፍልጠታዊ ኣገባብ ገና ኣይተዳሰሰን ዘሎ። ንኤርትራውያን ክኢላታትን ጉዱሳት ወጻእተኛታትን ዝጽበ ዘሎ ስራሕ ድማ እዩ። እቶም ኣብቲ ቦታ ፋሕ ኢሎም ዝርከቡ ዝተሰብሩ ዕኑድ፣ መጥሓኒ መዲድ፣ ኣብ ክሳድ ዝተንጠልጠለ ገጸ በረከት ወዘተ ከዓ ናይቲ ቦታ ጥንታውነት ምስክር እዮም። ገለ ካብቶም ኢደ ጥበባዊ ስራሓት ብዛዕባ ቅድመ ክርስትና ይኹን እስልምና ዝነበረ መዋዕል ዘርእዩ እዮም። ኣብዚ እዋን እዚ ኣዳል ከም ሓንቲ ቅድስቲ ቦታ ተቖፂራ ብዘንበልብል ጻዕዳ ባንዴራ ትልለ ከም ቡን፣ ዘይቲ ወዘተ ወዘተ ዝኣመሰለ ህያባት ዘቐርበላ ቦታ ኮይናላ። ኣብ ውሽጣ ዝተቐብሩ ኣባይቲ ምህላዎም ዝሕብሩ ኩምራ ሓመድ ድማ ሓሓሊፎም ይርከቡ። ካብቲ ዑናታታ ኣስታት 200 ሜትሮ ርሕቕ ኢሉ እውን ምስ ናይ ዳህላክ ከቢር መቓብራት ዝመሳሰል ዓበይቲ ጥንታውያን መቓብራት ኣሎም። ኣዳል ካብ ዳህላክ እትፍለየሉ ሓደ ረቋሒ እቲ ዘይተተንከፈ መቓብር ጽሑፍ ዘይብሉ ምዃኑ እዮም። ናይ ዳህላክ ከቢር መቓብራት ግን ብዘደንጹ ኣጸሓሕፋን ጽባቐ ጽሕፈትን ዝተወቕረ እምኒ መቓብራት ዘለዎ እዩ። ኣብ ደሴታትና ዘሎ ቅርስታት እውን ማዕረ ማዕረቲ ኣብ ካልእ ኩርናዕ መሬት ናይ ሃገርና ዝርከቡ እዮም። ኣብ ደሴታትና ዘሎ ጸጋ ቅርሲ ብስነ ፍልጠታዊ ገባብ ምዝጽናዕ ብዛዕባ ጥንቲ ዘረድእ ሃብታም ሓበሬታ ክርከብ ከም ዝከኣል ዘጠራጥር ኣይኮነን። ኣብ ወሰናስን ቀይሕ ባሕርና ንቅድመ ምስልምና ይኹን ስልጣኔ እምነት ምስልምና ዝገልጹ ዑናታት ከምኡውን መሰጥቲ ህንጻታትን ሓወልትታትን ፋሕ ኢሎም ከም ዝርከቡ ዝተፈልጠ እዩ። ዝኾነ ኮይኑ ኣብ ሃገርና ምስ ኣብ 4ይ ክፍለ ዘመን ምምጻእ ክርስትና ከምኡውን ምእታው ምስልምና ኣብ 7ይ ክፍለ ዘመን ምትእሳር ዘለዎም ኣድባራት፣ መሳጊድን ኣብያተ ክርስቲያንን ጥንታዊ ታሪኽናን መንነትናን ክገልጹ ዝኽእሉ ሓያሎ ቅርስታት ኣለውና። እዚ ጥራሕ ዘይኮነ ቅድሚ ክርስትናን ልደተ ክርስቶስን ዝገልጹ ጣዖታዊ ኣብያተ መቕደስ ንመነባብሮ ጥንታዊ ሰፈርቲ ኤርትራ ዘንጽባርቑ ኣባይትን ካልእ ቅርስን ኣብ መላእ ሃገር ስለ ዘሎ ኣገደስቲ መወከሲ ታሪኽና ዝኾኑ ቅርስታትና ስለ ዝኾኑውን ምዕቃቦም ይጽናሐለይ ዘይበሃል ዕዮ ኩሉ ኤርትራዊ ዜጋ እዩ። ከተማታት ኣስመራ፣ ከረን፣ ባጽዕ፣ ናቕፋ ወዘተ ወዘተ ሓዚሎንኦ ዘለዋ ቅርስታትን ታሪኽን ማዕለያ ይብሉን። ኩሉ ግን ክሳብ ዝኾነ ዝኸውን ከይተበላሸወ ምእንቲ ክጸንሕ ምዕቃቡ ኣገዳሲ እዩ። ስነ ጥንታዊ መጽናዕቲ ምክያድ ይኹን ምዕቃብ ኣሰር ጥንታዊ ቅርስታት ነቲ ምሕር ቆላሕታ ከይተገብረሉ ዝጸንሐ ጥንታዊ ታሪኽና ዳግም ንምትንሱን ምሕዳሱን ከም ዝሕግዘ ኣየጠራጥርን። ስለ ዝኾነ ድማ ጥንታውያን ቅርስታትና ንምዕቃብ ዝግበር ተበግሶ ምእንቲ ክረጋገጽ ከም ሕዛእቲ ምሕዛእ ከምኡውን
ታሪኻውያን ቦታታት ክምዝገቡ ኣገዳሲ እዩ። ስለዚ ከም ኣዱሊስ፣ ቋሓይቶ፣ መጠራ፣ ዳህላክ ከቢር፣ ምጽዋዕን ከረንን ዘለዎን ጸጋታት ቅርስን ካልእ ከባቢታትን ቅርስታትን ሃገርና ኸዓ ከምቲ ገለ ክፋል ብግዜ ጣልያን ዝተሰርሑ ህንጻታት ከተማ ኣስመራ ኣብ ዩኔስኮ ዝተመዝገቡ ነቲ ካልእ ቅርስታትና እውን ንእግረ መገድና ንወጻእተኛታት ከነፍልጥ እቶም ክእለት ዘለና ድማ ተፈላጥነት ቅርስታትና ብምዕባይ ናብ ዩኔስኮ ዝምዝገበሉ መገዲ ከነጣጥሕ ግቡእናን ሓላፍነትናን ኮይኑ ስማዓኒ። ንሎሚ ንደሃይ ጥንታዊት ዓድና ዝድህስስ ትሕዝቶይ ኣብዚ ክዛዝሞ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ኣብዘት ዘለናዮ ብሰላም ክንቅኒ እምነ። ኤፍረም ግደ ሰላም ቅነ።